sinema semere semere kapizi rapizi haynare nare filter agos de star sahafu mitrufta nakhsel nahare sinema semere zkhabarkum takatatlti sinema semerem ሰላምን ጥዕናን አብዘልኹሞ እንዳተመነና ካብሎም ጀሚርና እዋናዊ ጉዳያት እንዳልዓለት ምሳኹን ሓፂር ፃንሖት እትገብር መደብ ጀሚርናልኩም ኣለናሞ ሰናይ ምክትታል ኣብ ሲነማ ሰመረ ብዘለዎ ትሕዝቶ ፅሑፋት ክሳተፍ ዝደሊ እንተሎ ድማ ብሰመረ ሲነማ ኣት ጂሜል ዳት ኮም ምባል ሕሹ ክብሉና ይኹም ክንምልሰልኩምን መደባትኩም ኮነ ፅሑፋትኩም ከነሰናድእን ቃል እንዳኣተና ድማ ናብ ናይ ሎሚ ትሕዝተይ ከሰጋግረኩም እየ ቅድሚኡ ግን ከምቲ ልሙድ ላይክ ሸር ሳብስክራይብ ኣይትረስዑና ይኹም ኣብ ሱኤስ ካናል እንታይ እዩ ኣጋጢሙ ዘሎም መእተው ክኾነና ብዛዕባ ስዌዝ ካናል ገለ ክንብለኩም ክንፍትን ኢና ከም መኽፈቲ ሸውሃት ንእዝንኹም እንተኾነኩም ድማ ንታሪክ ንዓመታት ክንመልሰኩም መትረብ ስዌፅ ሰብ ዝሰርሖ መተሓላለፊ ዓበይቲ ጀላቡ እዩ ንማእከላይ ባሕርን ቀይሕ ባሕርን ድማ ይረኽብ ንኣፍሪቃን ኤስያን ፈላለዩ ዘሎ መትረብ ስዌፅ ንኽስራሕ ኣሳት 10 ዓመታት እዩ ወሲድሎ ብኩባንያ ስዌዝ ካናል ብወግዒ ስርሑ ኣብ 1859 ተጀሚሩ ኣብ 1869 ተዛዘመ መትረብ ስዌፅ ብ17 ሕዳር 1869 እዩ ብወግዒ ስርሑ ጀሚሩ ፈረንሳዊ መሃንድስ ፈርዲናንድ ዲሌሴፕስ ድማ ኣብ ኩዕታ መትረብ ስዌፅ ዝለዓለ እጃሙ ዘበርከተ መሃንድስ እዩ ነይሩ ምስራሕ መትረብ ስዌፅ ኣብ ኣዝዩ ስትራቴጂካዊ ቦታ ብምዃኑ ድማ ነቲ ናብ ሃገራት ኤስያ ህንዳዊ ውቅያኖስን ንምምፃእ ዝወስድ ዝነበረ ኣህላኽ ጉዕዞ ብ8900 ኪሎ ሜትር ንኽቕንሶ ኣኽኢልዎ እዩ እዚ ብሰሜን ኣብ ፖርት ስዒድ ጀሚሩ ኣብ ፖርት ተውፊቅ ዝዛዝም መትረብ ስዌፅ ንኣሳት 193 ኪሎ ሜትር ንውሓት ዘለዎ እዩ ስጋብ 212 ድማ ኣብ መዓልቲ ንኣሳት 47 መራኽብ ይእንግን ነበረ ንኣሳት 87 ዓመታት ኣብ ትሕቲ ፈረንሳን እንግሊዝን ዝመሓደር ዝነበረ ስዌዝ ካናል ካብ 1957 ብፕሬዚደንት ግብፂ ዝነበረ ኣብቲ እዋን ጋማል ዓብደልናስር ናብ መንግስቲ ምስ ተሰጋገረ ድማ ስጋብ ዝሕጂ እዋን ኣምስ መንግስቲ ግብፂ እዩ ዝመሓደር ዘሎ ኣብዚ ግዜ እዚ ጋማል ዓብደልናስር ዝተወስዘ ናይ ስዌዝ ካናል ናይ ምህጋር ስጉምቲ ድማ ኣብ ልዕሊ እንግሊዝን ፈረንሳን ቅውጥዐ ብምፍጣሩ ቅልውላው ስዌዝ ካናል ኣብ 1956 ንኽጅምር ባብ ዘርሓወ ስጉምቲ እዩ ነይሩ ከም ሳዕቤኑ ድማ ግብፂ ብእስራኤል ተወረረት ስዌዝ ዳግም ምቁፅፃር ዘንቀዳ እንግሊዝን ፈረንሳን ድማ ደረተን ነፍሓም ድሕሪ ብሕቡራት መንግስታት ኣሜሪካን ራሽያን ዘገብረለን ፀቕጢ ግን ጠቕሊለን ሰራዊተን ካብ ስዌዝ ምውፃእ ሓፈራን ተዋረዳን ናይቲ እዋን ፕሬዚደንት ግብፂ ዝነበረ ጋማል ዓብደልናስር ድማ በቲ ንስዌዝ ካናል ናብ ናይ መንግስቲ ዋኒ ንምስግጋር ዝወሰዶ ተባዕ ስጉምቲ ወትሩ ተዘካሪ ይገብሮም ካብዚ ኩናት እዚ ከሲባ ዝወፀት ሃገር ድማ እስራኤል ጥራይ ኮነት ካብ 1950 ንመሽመጥ ጢራን ከይትጥቀመሉ ግብፂ ተዓፅያ ዝነበረት ሙሉእ መሰል ተጠቃምነት ረኸበት ስዌዝ ካናል ድማ ብሰንኪ ኩናት ግብፅን እስራኤልን ን10 ዓመታት ተዓፅዩ ናብ ዓውደ ኩናት እዩ ተቐይሩ ነይሩ ኣብዚ ግዜ ድማ 14 መራኽብ ንነዊሕ ዓመታት ተዓጊተን ነይረን ኣብ 1975 ዳግም ብኣንዋር ሳዳት ተኸፊቱ ድማ ስርሑ ጀመረ ኣዝዩ ብኣፃብዕ ዝቁፅር ሓደጋታት ካብ ስርሑ ዘይዕንቅፁ እንዳጋጠሙ ድማ ክሰርሕ ይፀኒሑ ድሕሪ 1975 ብዘይካ እታ ኣብ 204 ብሓንቲ ናይ ሩስያ ናይ ነዳዲ ታንከር ብተመሳሳሊ ፀገም ድሕሪ ምሽካላ ን3 መዓልቲ ጥራይ ስርሑ ደው ድሕሪ ምባሉ ስጋብ ለይቲ ሎሚ ብፅፈት ስርሑን ስሉጥነቱን እንዳተመስገነ ብዙሓት መራኽብ ኣሰጋጊሩ እዮም ኣብ 215 ኣስታት 57.9 ቢልዮን ፓውንድ ናይ ግብፂ ወፃኢታት ተገይሩሉ ድማ 32 ኪሎ ሜትር ሰፊሑን ዓብዩን ንመዓልቲ 97 መራኽብ ከሰጋገር በቂዑ እዩ
እሞ ከዓ እዚ ናይ ዓለምና ኣዝዩ ወሳኒ ስትራቴጂካዊ ቦታ ንኽስራሕ 10 ዓመታት ዝወሰደሉ ናይ 1.5 ሚሊዮን ሰባት ጉልበት ዝፈሰሶ መትረብ ስዌፅ ብ23 መጋቢት ብሓንቲ ዓባይ ናይ ፅዕነት መርከብ ኣንፈታ ዝሰሓተ ተዓጊቱ ካብ ስራሕ ወፃኢ ኮይኑ ደው ኢሉ ኣሎ ተበልናኩም ከም እዛ ልዕሊ 400 ሜትሮ ዝቑመታ መርከብ ኤቨር ጊቪን ናይ ካርጎ ኮንቴነራት ተመላልስ እያ ልዕሊ 20,000 ኮንቴነራት ፅዒና ካብ ቻይና ተበጊሳ ናብ ሆላንድ ወደብ ኣምስተርዳም እያ ተምርሕ ነይራ ብ23 መጋቢት ናብ ማእከላይ ባሕሪ ንምውፃእ ኣብ ምስግጋር ስዌዝ ካናል እንከላ ድማ መስመራ ስለ ዝሰሓተት ከምዚ ኣብ ስእሊ ትዕዘብዎ ዘለኹም ተጋዲማ ብላዕልን ታሕትን ዝሰግራ ዝነበራ መርክብ ዓጊታተን ስዌዝ ካናል ኣብ ታሪኹ ርእይዎ ዘይፈለጥ ምጭንናቕ ትራፊክ ኣጋጢምዎ ኣሎም ንኽሰግራ ዝፅበያ ዝነበራ 150 መራኽብ ብሰንኪ እዛ መርከብ እዚኣ ተዓጊተን ደው ክብላ ተገዲደን ኣለዋ ብመንፅር ተስዕቦ ዘላ ቁጠባዊ ፀገማት እንተርኢና ድማ ኣብ ሰዓት 440 ሚልዮን ዶላር ክሳራታት ተውርዳላ ትማሊ ላዕሎት ሓለፍቲ ናይዚ መትረብ እዚ ነዛ ምስ ሕማቅ ኩነታት ኣየር ተኣሳሲራ መስመራ ስሒታ ኣብ ሑፃ ተሸኺላ ዘላ መርከብ ንምውፃእ ግዜ ክወስድ ለዝኽእል ስዌዝ ካናል ንሓደ ሰሙን ወይ እውን ልዕሊ ዩ ካብ ስራሕ ወፃኢ ከም ዝኸውን ግምቶም ድሮ ሂቦም ኣለው መዓልታዊ በዚ መትረብ እዚ ካብ 8 ስጋብ 10 ቢልዮን ዶላር ዝግመት ነዳድን ኣቑሑትን ይመሓላለፍ ንዕዳጋታት ኤውሮጳ ብቐንዱ ብፍላይ ኣብ ምስእንጋድ ድማ ዝለዓለ ኣስተዋፅኦ እዩ ዘለዎም ብኻልእ ፀገማት ክደናጎያ ፀንሓ መራኸብ ንግዲ ድማ ዝገደደ ሽግርን ክሳራታትን ከጋጥምን ከም ዝኽእል ብኣግቡ ተገሚትሎም ንግዲ ዓለምና ኮሮና ከይኣኽሎም በዛ ኣሳፊሓ ኣብ ሑፃ ስዌዝ ካናል ደቂሳ ዘላ መርከብ እውን ድሮ ክፅሎ ከም ዝኽእል ክኢላታት ንግዲ ይገልፁ ኣለው ልዕሊ 30 ኮንቴነር ዘመላልሳ መራኸብ እውን ብሰንኪ ዝፀገምዚ ኣብ ዘለዎ ወደባት ከይብገሳ ተሰናኺለን እየን ዘለዋ ግብፃውያን ናይ ዓቕሊ ፅበት ነዛ መርከብ ንምውፃእ ዝገብርዎ ዘለዉ ፈተነታት ኣብ መራኸቢ ብዙሓን ዳርጋ መስሓቕን መወራዘይን እዩ ገይርዎም ዘሎም ድሮ ኔዘርላንድን ጃፓንን ድማ ነዛ መርከብ እዚኣ ካብቲ ተሸኺላቶ ዘላ ንምውፃእ ክኢላታትን ሰዲደን ኣለዋ እዛ ናይ ፓናማ ሊቸንሳ ዘለዋ ናይ ታይዋን መርከብ ኤቨር ጊቨን ኣብ ዝሓፀረ ግዜ ካብዚ ደቂሳትሉ ዘላ ሕውፃ መትረብ ስዌዝ ወፅያ ናብ ንቡር ስራሕ ንኽትምለስ እንዳተመነና ስጋብዛ ደቂቕ እዚኣ ነዚ እዋናዊ ጉዳይ ፅኒኢልኩም ስለ ዝተኸታተልኩምና ኣዝናይና ነመስግን ሰላምን ጥዕናን ኣብ ዘለኹሞም ኣብ ሲነማ ስመ ጥዑሙ ዝመቅ ንዑሉ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልሚ